عزوز سلام تنبصحكم زخبركم تعزبتي كما يتمسيون اللهم صوني حموش حملة دلوا هاجرون أهجرون زينات حزنا لكم كريم لنا نمكتلكم بخبر زاد ميرمياس جبر عليه بقدم من أرستاتو لومي بستجبر مرمرات 39 زيجاتات بكورونا فيروس ملكفهم كراجز إن كله 9 ما تفانيهم منستر عنا وفري بمرفز وهاب كتابة بوليو 9 ميتاوي تعود من بارو قليتو أب زوبا دبوب أب محدرة سبورت زتا كورة سلطنة واهبو أب جابان بسنكي حدقا مهما مريت لعلي 100 سبات دهايوم تفيو أب لعلي مرببات كوبانيات على مدقعة سايبر زك هيدا جوجيلك أرسنتي 7 مليون دولار مبادلتي كخفلو حتيتو أب ميانمار بستول لعقجت بوحدو 25 سبات كم تقدر تقليتو حبريتا كاب منستر تعنا لومي حموشت حملة أب موشبي مأكلات زوباتات مأكل سميناوي كي بحري دوبا قي بحرن عن سبان بالسجبره ناي لابراتوري مرمراتات 39 زيجاتات بكورونا فيروس ملكفهم ترجعت له كابزيوم إسران كلتن أب سمرا زوبا مأكل شدوشته أب زوبا سميناوي كي بحري مالت 4 أب جيندا كلتا بازع حموشته أب زوبا دوب مال سلسة أب دكم حرة حدا أب مندفرة حنتي أب عدغية حموشته أب عسب زوبا دوبا قي بحري كمون حدا أب كرن زوبا عن سبا توشوم تنحهم إذا غمزيلون كلوت فيروس ترخيبهم أب هوسبيتالات تعقبهم كن كجبر لهم تنحو 43 أب زوبا مأكل 29 أب زوبا دوب 10 شمون تدمه أب زوبا قاش باركة بتقلله 9 زيجاتات حاويهم تفانيهم اللو بس مسرت تقلله قطري بكورونا فيروس تلفو زيجاتات كسب لومي شدش شحن 227 بتحلو حموش شحن شمونتن كابزيوم حاويهم سفانو إسران حموشتن بمستفليو كلتا 294 دمه جنا أب هوسبيتالات تعقبهم زركبوهم منستر تعنا حموش حملة كلتا شحن إسران حدن منستر تعنا سجر دوبا لبدا بوليو نمكل خال أب رابع يسمون نيزة حلفة ورحسنة زكايد وفري بمرفز وهاب كتابة عدلا فيتامين إن عوت من بارو حبيرو بزعبازي أب ملا هجر سخايد وفرا وكيل إرنا يوناتان أبيو زدالو أبصابالو ميكيل حدقو غربوي منستر تعنا أب كبابينا بزركبا هاجرات بملك لبدا زتراي ملكفتو بهاريو زغير فيروس بوليو نمكل خال بدرجة هاجر زكايد وفري بمرفز وهاب كتابة عود منبارو قليزوم اتي كاب 23 كساب 27 سنة اب كل زواتاتن من محدارات كبابن زتخايده اب جوادا زوهاب كتابة بوليو 93 ميتاويت غونو زتخايده عدلا فيتامين ان دما 97 ميتاويت عود كم زنبره اب مسطعنا حلف هاجراو مدب كتابة اتو تيدروس يحدوغو نيرينا حبيروم نزم مدب زدلي كله قرابات اقدمت داليو سلازي بحفشا تيكاب على 33 سقاب على 27 استخايده مدب هاجراو وفي كتابت ازي عوتني يرخب بالكال تعوت كغورو زخال حدا ناي كلهم تحبار سلز رخمنايو ناي كلهم تحبار ناي منغستي ناي مشاركتي ناي محضر الأستاذ زواتات كومونا محاضرة خابتات وتوس صاتفون دغافن سلز رخمنالو كاتيتنا العلي يخينو ولا كاتي صبصاب غنا ايتصاففن يخون نبر تي شفنا اختابت ناي فيتامين اي كاب 6 ورحي كاب 59 ورحي زعل ما ينقلعت يعني 9 كان بيتي متيلو قالوا اتوم بستفالي مخناتات كي تفاتو تريفون نورمو تي بمرفق خو خبز بختابتنا بوليو كوز زغبون قلعت كابتن تسبيت زغبرنا لهم 9 كان بيتي شفنا رخيبنا لنا مالت سلاز نقحات نايت حزبي افلطو نايت حزبي تقم نايت كتابسي ازيو العلي لازم نتين هنا مدب حزنيتنا كتابة مدب هذا كابت عوز زغبرس ناي حزبي افلطو لعش زغونه تقمن ربحنا كتابس لتردو خا كتابسي تراي حبريتا كتبو مالا كامبر ناب ناي كتابة نقطة مسيان دقوم ناي مختاب توكسو ازيو العليو ابزو وفري كاور حلكاتيت كلتشن عصورت وشدشن دحار زتولدو هصانات بمرفز وهاب كتابة بوليو كوجدو كلو كاب شدش ورحي كساب 5 عام زعدميم هصاناتن قول عندما فيتامين اي كم تعدلو زحبر اتو تيدروس ناي سراح مشاركتي كمون ولدن آليتن نزرعي ومتحبار موجيسوم مبقسي نايزي بمرفز وهاب كتابة بوليو كم زفلت اتي بنتبي اب افز وهاب كتابة بوليو نويح كزي انهصانات كوهاب صنيحيو كم بحريو خاني هيوتاو باعتاي
ሕጂ ህይወታዊ በኣታ ስለ ዝኾነ ነዊሕ ግዜ ከዓኒ ብክታበት መልክዕ ንህፃናት ክወሃብ ስለ ዝፀንሐ ንሱ ዝወለዶ ወይ ከዓ ጠባይ ዝቀይር ሓደ ቫይረስ ስለ ዝመፀ እቲ ዕላማና እንታይ እዩ እቲ ብኣፍ ነጥቢ ዝወሃብ ክታበት ፖሊዮ ንሓደ ተወሰነ ግዜ ክንጥቀመሉ ፀኒሕና ኣብ ሓደ ተወሰነ ግዜ ግን ጥጠው ክነብር ኢና ተመደብና ሕጂ ከምኡ ስለ ዝኾነ ኩሎም ህፃናት እቲ ኣብ ኣፍ ነጥቢ ዝወሃብ ክታበት ፖሊዮ እናወስዱ ከለዉ ከም ተወሳኺ ከዓኒ ብመርፍእ ዝወሃብ ክታበት ፖሊዮ ኣብ ጭዋዳ ኣብ መበል 14 ሰሙን ስጋብ ሕጂ ክወስዱ ፀኒሖም ኣለዉ ማለት እዩ ካብ ወርሒ 7 2021 ንድሓር ካብዛ ሕጂ ሒዝና ዘለና ወርሒ ንድሓር ከዓ ኩሎም ህፃናት ኣብ 9 ወርሒ ዕድመ ምስ በፅሑ ልክዕ ምስቲ ክታበት ንፊዮን ሩቤላን ዝውሰድ ክታበት እዛ ብመርፍእ ዝወሃብ ክታበት ፖሊዮ ከዓ ክወስድዋ እዮም ስለዚ እንታይ ማለት እዩ ካብዚ ሕጂ ሒዝና ዘለና ወርሒ ንድሓር كلهم حصانات عم ببل 14 سومن عدمه قداميتي بمرفت وهاب كتابه بوليو اختوهابيا دحرين دغنا 9 ورح مس وصخا كلايتي بمرفت وهاب كتابه بوليو كوستيا مالتيو እዚ ክበሃል ከሎ ግን እቲ ብነጥቢ ኣብ ኣብዚ ወሃብ ክታበት ፖሊዮ ጠጠው ክብል ማለት ኣይኮነን ንሓደ ተወሰነ ክልቲኦም ብሓንሳብ ነቶም ቆልዑት ክወሃብ እዮም ነቲ ወፍሪ ንምዕዋት ሚኒስትሪ ጥዕና 656 ናይ ክታበት ኣሃዱታትን ዓሳት 2000 ሞያውያን ጥዕናን ምስ መሳላጥያታቶም ከም ዘዋፈረ ይፍለጥ ንናይ መጻኢ መረባት ብዝምልከታቶ ቴድሮስ ኣብ ቀዳማይ ረብዒ ዓመት 2022 መንሽሮ ኣፍ ማህፀን ዝከላኸል ክታበት ካብ 9 ክሳብ 14 ዝዕድሜን ደቂ ኣንስትዮ ንምሃብ ምድላዋ ተጻፊፉ ከም ዘሎ ብምግላጽ ነቲ መደብ ንምዕዋት ሚኒስትሪ ትምህርትን ካልኦት መሻርክትን ተሳትፎኦም ክዕዙዙ ጸዊዑ ኣብ ሃገርና ክታበት ጸረ ዓባይ ሰዓል ፖሊዮ ዲፌትሪያ ትኽትኽታ ቴታኑስ ኒፊዮ ሩቤላ ረኽሲ ጸላም ከብዲ ማለት ሄፕታይትስ ቢ ኢንፍሉዌንዛ ዓይነት ቢ ኒሞኮካል ባክቴሪያ ሮታ ቫይረስ ከምውን ክታበት አንቅጺ ብጠቕላላ 13 ዓይነት ክታበት ንህፃናትን ቆልዑን ካብ ዝውለዱሉ እዋናት ሒዙ ብናይ ግዜ ሰሌዳ ብስሩዕ ከም ዝወሃብ ይፍለጥ ኮሚሽን ባህልን ስፖርትን ዞባ ደቡብ ኣብ መሕደራ ስፖርት ዘተኮረ ስልጠና ን52 ሓለፍቲ ኣካላት ባህልን ስፖርትን ኣብ ንኡሳን ዞባታት ከምውን ኣባላት ፌደሬሽን ኩዕሶ መርበብ ዞባ ደቡብን ንኡሳን ዞባታትን ሂቡ እዚ ኣብ ሃገራዊ ፌደሬሽን ኩዕሶ መርበብ ብምውሃድ ዝተወሃበ ስልጠና ብኣባልነት ማእከል ሞያዊ ብቕዓት እምባትካላይ ተዋሂቡ እቲ ስልጠና ሜላታት ኣድማዓነትን ግብራውን መሕደራ ኣገዳስነት ቅኑዕ ኣመራርሓን ውፅኢታዊ ስራሕ ሸቶታትካ ንምውቃዕ ዘኽእሉ ትልምታትን ምሕንጻጽን ንትግባርዮም ምጽዓትን ንጥፈታትካ ብግዜ ምውዳንን ብግቡእ ምምሕዳርን ምቁጻርን ናይ ሓባር ስራሕ ምዝውታርን ምዕቃብን ንተግባርነቱ ዘዕዝዝ ባይታ ምጥጣሕን ዝብሉን ካልኦትን ዛዕባታት ዘጠቓለለ እዩ ሰልጠንቲ ኣብ ዝሃቦ ሪቶ ንኣገዳስነት ዝቐሰሞ ፍልጠት ብምጥቃስ ነቶም ኣብ ንኡሳን ዞባታት ዝነጥፉ ኣባላት ብምክፋል ብግብሪ ከም ዝሰርሕሉ ቃላት እዮም ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ አቶ አብርሃም ዮሐንስ ኣብ ዝሃቦ መዛዘም ቃል ጽፉፍ መሕደራ ስፖርት ንኣድማዓነት ዝካየዱ ንጥፈታት ሓጋዝ ምዃኑ ምጥቃስ ንወደብትን ኣሰልጠንትን ሞጊሱ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ማእከል ዓቕምን ብቕዓትን ደቂ ኣንስትዮ ብምዕባል መነባብሮን ንምሕያዝ ዘሰላስሎ መደባት ውፅኢታዊ ምንባሩ ገሊጹ ወኪል ኤረና ናዝሬት በይን ዘደለውቶ ዜናዊ ጸብጻብ ያሲን ሳላሕ ከቕርቦ እዩ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ማእከል መነባብሮ ደቂ ኣንስትዮ ንምምሕያሽ ኣብ ትሕቲ ጽላል ማሕበር ተወዲበን ተጠቀምቲ ዝተፈላለየ ፕሮጀክታት ልምዓት ንኾና ውፅኢታዊ መደባት ከም ዝዓመመ ሓቢሩ ኣብቲ ጨንፈር ሓላፊት ማሕበረ ቁጠባዊ ኣገልግሎት ወይዘሮ ኤልሳ ገብረሃንስ ንኤሪና ኣብ ዝሃቦታ ሓበሬታ ዓቕምን ብቕዓትን ደቂ ኣንስትዮ ንምዕባል ብዝተተግበረ መደባት ኣስታት 7 ሚልዮን ናቕፋ ወጻኢ ዝተገበረሉን ዘተባብዕ ውፅኢት ዝተረኽቦን ሞያዊ ስልጠናታት ከም እተዋሃበ ገሊጻ ኣብቲ ቁጠባዊ መዳይ እንድሕሪልና እተን ደቂ ኣንስትዮ ብፍላይ እተን ድርብ ሓላፍነት ዝተሰከማ ክንድቦን ክንድደን ኮይነን ኣንስቲ ስዋኣት ክኾና ክእላ ሰብኡተን ዝሞትወን ክኾና ክእላ ዝተፋታሓ ክኾና ክእላ ብዝኾነ ግን ብዙሕ ዝጠውረኦም ወይ ከዓኒ ዝናብኦም ቆልዑ ዘለዎን ሕጂ ብዚ ብዝተፈላለየ ፀገማት ናተን ኣብዚ ንዓኣተን ነብሰን ኣብ ምኽኣል ርእሰን ኣብ ምኽኣል ኣብቲ ቁጠባዊ ንጥፈታት ዝተፈላለየ ዓይነት ስልጠናታት ይህብ እዩ ኣብዚ ሕጂ ክንዛረብ እንድሕር ኮይና ኣብቲ ዝህቦ ሞያዊ ስልጠና ሕጂ ንሳተን እንታይ ሞያዊ ስልጠና ዝህበን ኣሎ ማለት እዩ ሕጂ እቲ ሞያዊ ስልጠና ቅዲ ክዳን ብፍላይ ኣብቲ ናይ መጀመርታ ቴስዓታት ክሳብ 2000 ዝነበረ ብዙሕ ስልጠናታት ዝካየድ ነይሩ ማለት እዩ ንሱ ከዓ እንታይ እዩ ቅዲ ክዳን
ሲንጀር ታይፒን አይሮቢክስ ኣሰራርሓ መግቢ ማእለማ ዑንቂ ካይላ ናይ ቻይና ስራሓት ውን ቃንጫ ስራሓት ቃንጫ ዚታት ሕጂ ኩሉ ኣብዚ ዝተፈላለየ ስልጠናታት ክሳብ ናይ መኪና ምምራሕ እዚ ስልጠናታት ይህብ ነይሩ ማለት እዩ ሕጂ ኣብዚ ስልጠናታት እዚ ምናልባት ተን ደቂ ኣንስትዮ ክሳብ ክንደይ ዝኾና ክሳብ 6,000 ዝኾና ኣብዚ ዝሰልጠና ስልጠናታት ዝወሰዳ ነይረን እየን ማለት እዩ ደቂ ኣንስትዮ ኣብ ኩሉ ልምዓታዊ ስራሕታት ማዕተራ ከም ዘለወን ጠቂሳ ድማ ኣብ ንኡ ዞባታት ስረጃቃን ጋላንፍሕን ኣባስታት 58 ሄክታር ዝለምዐ ልዕሊ 9,000 ኣግራብ መርኣያ ግብራዊ ኣበርክቶአን ምዃኑ ኣብሪሃም ወይዘሮ ኤልሳ ኣስዒባ ጥዕና ደቂ ኣንስትዮ ንምውሓስ ሃሰይቲ ልምድታትን ሳዕቤናቶምን ንምውጋድ ከምኡውን ማሕበራዊ ድሕነት ንምርጋፅ ሓያል ዕማም ከም እተሰላሰለ ብምሕባር ተሳትፎአን ኣብ ማኣዲ ትምህርቲ ሕርሻውን ጥፈታት ተጠቃምነት መሬትን ካልእን ንምዕዛዝን ምዕሩይ መሰል ንኽህልወንን ዘተባብዕዮ ከም እተሰላሰለ ኣነፂራ ምስ ሚኒስትሪ ትምህርቲ ወላ ምስ ካልኦትን ንተሓባበሩ እንታይ እዩ መሃይማን ደቂ ኣንስትዮ ኣብ ምቕራብ ሕጂ ዝርዝር ኣስማት መሃይማን ኣብ ምቕራብ ኣብ ምፍታሽ ወላ እውን ነተን ዝመሃራ ዘለዎ ኣብ ምክትታልን ምትብባዕን ሕጂ ዝለዓለ ተራ ኣብዚ ንፃወት ኢና ማለት እዩ ክሳብ 2015 እዚ ጽቡቕ ኸይጸኒሑ ምናልባት ኣብዚ ዘይተዓወትናሉ ተን ዘብፅሕናየን ኣብ መደብ ትምህርትና ዓበይቲ ካብ ቀዳማይ ክሳብ ሳልሳይ ገለገለ ሕጂ ኣብ ምሽታዊ ተማሂረን ወላ ገሊአን ከማን ምስ ኣብ ቀትሪ እውን ምስ ታሽሙንዳ ተማሃራ ገለ ዝገብሮ ዝነበሩ ፃዕሪ ናይ ሚኒስትሪ ትምህርቲ ክሳብ 8 ታሻዓይ ገለ መለ ዝበፅሓ ኣለዋና ከምቲ ዝድለ ግን ብስሩዕ ከምተን ካልኦት ዞባታት ብስሩዕ ሒዘን ዝገበርኦ ግን ኣብዚ ምናልባት ሓደ ካብቲ ዘይተዓወትናሉ እዩ ኣብ 2001 ብውሕድ ዓቕሚ ብዝጀመረ ምሽላም ብሉፃት ተማሃሮ ደቂ ኣንስትዮ ማሕበር ኣብ ዓመተ ትምህርቲ 2018 2019 ን110 ልዕሊ 98 ነጥቢ ዘመዝገባ ደቂ ኣንስትዮ ከም ዝሸለመ ዝሓበረት ወይዘሮ ኤልሳ ን100 ተማሃሮ ደቂ ኣንስትዮ እውን ንመግዚእ ዲቪዛን ዓመታዊ ክፍሊ ትምህርትን ዝውዕል ኣስታት 50,000 ናቕፋ ወፃኢ ከም ዝገበረ ገሊፃ ን100 ተማሃሮ ካብ ንኡ ዞባ ሰረጃቃን ካብ ንኡ ዞባ በሪኽን ጋላነፍሕን በብውሕድ ኣውፂና 100 ተማሃሮ ከዓኒ ነዚኣቶም መግዚኢ ዲቪዛን ዓመታዊ ክፍሊትን ነዚ እውን ሕጂ ነተን ደቂ ኣንስትዮ ክሳብ 50,000 ዝኣክል እውን ሓደ ካብቲ ወፍሪ ዝገበርናዮ እዩ ማለት እዩ እዚ ሓደ ካብቲ ኣብቲ ስልጠናታትን ኣብቲ ካልእን ንገብሮ መደብ ማለት እዩ ኣብ ተማሃሮ እውን ወፍሪ ንገብር ኢና ኣብ ተማሃሮ ንገብሮ ወፍርታት ካንታ ያለው ስልጠናታት ከምዚ ዝበልናዮ ንውድቦ ኢና ስልጠናታት ብፍላይ ከዓኒ እዘን ገጠራት ዝበሃላ ንኣብነት ኣብ ንኡ ዞባ ጋላነፍሕን እዘን ሰለስተ ንኡሳን ዞባታት ናይ ገጠር ዘለዋ ኣብኣተን እውን ምህሮ ዋልድ ኢልና ንገብር ኢና እቲ ፕሮጀክት ሓደ ብዛዕባ ቀጻልነት ትምህርቲ ክህሉ ከም ዘለዎ ጓል ኣንስተይቲ በቲ ዝተዋህበ ዕድላት እቲ ዘሎ ፖሊሲ ናይ መንግስቲ ክጥቀመሉ ከም ዘለዋ ክሳብ ዝለዓለ ደረጃ ክትበፅሕ ከም ዘለዋ ሕጂ ሓደ ካብቲ ምቁራፅ ናይ ትምህርቲ መታን ከየጋጥም ኣብዚ ንምንታይ እቶ ዝኮላፍ ዝኾነ ሕጂ ትሕቲ ዕድመ መርዓ ንዕኡ ክትብድህ ከም ዘለዋን ዝያዳ ትምህርታ ክትመሃር ከም ዘለዋን ሓደ ካብቲ ንደቂ ኣንስትዮ ጎስጓስ ዘካይዱን ዘፀናፀኑን እዮም ዝስዕብ ኣህጉራዊ ዜና እዩ ኣብ ጃፓን ብርቱዕ ዝናብ ዘስዓቦ ምህማም መሬት ልዕሊ 100 ሰባት ዳህዮም ጠፊኡ ከም ዘሎ ሰመዚ ሲቪላዊ ድሕነት ናይቲ ሃገር ገሊፆም ኣህዱታት ምድሓን ህይወት ጃፓን ብዘካይድዎ ዘለዉ ስርሒት ሬሳታት 3 ሰባት ጥራይ ከም እተረኽበ ዝቀላሕ ዘሎ ቀዳማይ ሚኒስተር ዮሺሂዳ ሱጋ ኣህዱታት ምድሓን ህይወት ፖሊስን ኣባላት ሰራዊትን ግዳያት ንምድሓን ምትሕጋዞም ከዕብዩ ፀዊዑ ብሰንኪቲ ኣብ ዝሓለፈ ሳልስተ ዝተኸስተ ተፈጥሮዊ ሓደጋ ኣብ መሰረታዊ ትሕተ ቅርፂ ብሓፈሻ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ሰመዚ ጃፓን ኣፍሊጦም ኣለዉ ኣብ ጃፓን ብሰንኪ ባህርያዊ ሓደጋታት ዕለቕለቕ ሰብኣውን ንዋታውን ክሳረታት ክወርድ ምጽንሑ ዝተቐስጡ ፀብፀባት ኣብ 2018 ኣብ ምዕራባዊ ሸነኽ ናይቲ ሃገር ብዝተኸስተ ዕለቕለቕን ምህማም መሬትን ልዕሊ 200 ሰባት ከም ዝሞቱ ይሕብሩ
ኣብ ዝሓለፈ ቀዳመ ሰንበት ኣብ ልዕሊ መርበባት ሓያሎ ዓበይቲ ኩባንያታት ዓለም መጥቃዕቲ ሳይበር ዘካየደ ጉጅለ ቀርሰንቲ $70 ሚልዮን መባድልቲ ክኽፈሉ ሓቲቱ እንተኾነ እቲ ጉጅለ መን ምዃኑን መደበሩ ኣበይ ከም ዝኾነን ኣይሓበረን። ብሰንኪቲ ኣሜሪካ ኣብ እትርከበን ብዙሓት ሃገራት ዝተኻየደ መጥቃዕቲ ኣማይት ኩባንያታት ባሉታ ከም እተጸልዋን መርበባተን ዛጊት ናብ ንቡር ንጥፈታቱ ከም ዘይተመልሰን እዩ ዝግለጽ ዘሎ። በቲ መጥቃዕቲ ኣብ ኣሜሪካን ሾደንን ዝርከባ ኩባንያታት ሕልፊ ካልኦት ከም እተሃስያ ጸብጻባት ሓቢሮም። እቲ መጥቃዕቲ ብመን ከም እተኻየደ ዛጊት ክፍለጥ ኣይተኻለን ዘሎ። ፕሬዚደንት ኣሜሪካ ጆ ባይደን ትካላት ስለይ ሃገሩ እቲ ፍጻሜ ብመን ከም እተኻየደ ንምፍላጥ ጽዑቕ መርመራ ከካይደ ኣዝሎ። ኣብ ዝሓለፈ ወርሒ ሰነ ኣብ መርበባት ዓበይቲ ማዕከናት ዜና ዓለም መጥቃዕቲ ሳይበር ክኸውን ከም ዝኽእል ዝተጠርጠረ ፍጻሜ ኣብተን ትካላት ግዝያዊ ምስንኻላት ከም ዘሰዓበ ዝዝከር እዩ። መጥቃዕቲ ሳይበር ኣብዚ እዋን እዚ ዝዓበየ ፀጥታዊ ስጋት ዓለምና ኮይኑ ከም ዘሎ ኪላታት ናይቲ ዓውዲ ይጠቕሱ። ሓያላን ሃገራት ረብሓታትን ንምውሓስ ነቲ ጉዳይ ከም ዝነጥፋሉ እዮም እቶም ኪላታት ብተወሳኺ ዘረድኡ። ትማሊ 4 ሓምለ ኣብ መንጎ ኣባላት ፀጥታ ሚያንማርን ዕጡቓት ተቃወምትን ብዝተወልዐ ግጭት ብውሕዱ 25 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ረዲዩ። እቲ ግጭት ተቃወምቲ ኣብ ልዕሊ ኣባላት ፀጥታ ድሕሪ ዘካየድዎ ስርሒት ከም እተወልዐ ዝሓበሩ ሰመዚ ሚያንማር ሓያሉ ካልኦት ከም ዝቆሰሉ ኣረዲዮም። እዚ ሓድሽ ግጭት ኣብ ዝሓለፈ ወርሒ ለካቲት ድሕሪ ዝተኻየደ ዕልዋ ንዝተፈጥረ ፀጥታዊ ወጥሪ መሊሱ ኣኽሪርዎ ኣሎ። እዚ ናይ ትማሊ ወተሃደራዊ ምዕባለ ድሕሪ እቲ ዕልዋ ካብ ዝተኻየደ ተመሳሳሊ ፍጻሜታት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ሓቢሮም። ነቲ ኣብ ፈለማ ዝሓለፈ ወርሒ ለካቲት ኣብ ሚያንማር ዝተኻየደ ዕልዋ መንግስቲ ስዒቡ ብዝተወልዐ ዕግርግርን ግጭትን ኣስታት 900 ሰባት ከም እተቐትሉን ኣሽሓት ከም ዝቆሰሉን እዩ ዝግለጽ። ኣብቲ ጉዳይ ዝግበር ዘሎ ግዳማዊ ምትእትታው ነቲ ኩነታት ብሰላም ንምዕራፍ ንዝካየድ ዘሎ ጻዕሪ ይዓናቕፎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ደቡባዊ ምዕራብ ናይጄርያ ዛጊት መንነቶም ዘይተፈልጠ ዕጡቓት ኣብ ልዕሊ ሓደ ሆስፒታል መጥቃዕቲ ምፍጻም ሓያሎ ቆልዑ ነርሳትን ካልኦት ሞያውያን ጥዕናን ከም ተጨወዮም ከም ዝተሰወሩ ማዕከናት ዜና ቃልሕን። በቲ ብ3 ሓምለ ኣብ ከተማ ዛርያ ዝተፈጸመ መጥቃዕቲ ናይ ዝተጨወዩ ሰባት ቁፅሪ ዛጊት ንጹር ከም ዘይኮነ ሰመዝ ፀጥታ ናይጄርያ ሓቢሮም። ነቶም ዝተጨወዩ ነፃ ንምውፃእን ፀጥታ ናይቲ ከባቢ ንምውሓስን ሓይልታት ፀጥታን ሰራዊትን ናብቲ ከባቢ ተዋፊሮም ከም ዘሎ እቶም ሰመዚ ብተወሳኺ ገሊፆም። ኣብ ናይጄርያ ንመባድልቲ ተባሂሉ ዝካየድ ጭውያ ሳዕሪሩ ከም ዘሎ ዝሓበሩ ጸብጻባት እዚ ናይ ከተማ ዛርያ እውን ንተመሳሳሊ ዕላማ ዝተፈጸመ ክኸውን ዘሎ ተኽእሎ ልዑል ምዃኖም ምስቲ ከባቢ ቅርበት ዘሎም ተንተንቲ ዝሕብሩ ዘለው። ብኻልእ ወገን ኣብዚ ቀዳመ ሰንበት ኣብ ክፍለ ሃገር ካዱና ብዝተኻየደ መጥቃዕታት ብውሕዱ 7 ሰባት ከም እተቐትሉ ማዕከናት ዜና ናይቲ ሃገር ኣቃሊሐነን። ኣብ ዝሓለፈ ሳልስቲ ኣብ ደሴታውያን ሃገራት ባርባዶስን ሴንት ቪንሰንትን ሰብኣውን ንዋታውን ዕንወት ዘውረደ ህበብላዊ ማዕበል ኤልሳ ትማሊ 4 ሓምለ ኣብ ምብራቃዊ ሸነኽ ኪባ ንዋታዊ ክሳራት ተውሪዱ። በቲ ሓደጋታት ሰፊሕ ከባቢታት ከም ዘዕለቕለቐን ሓያሎ ኣባይቲ ከም ዝዓነወን ጸብጻባት ሓቢሮም። እዚ ትሮፒካዊ ማዕበል ሎሚ 5 ሓምለ ናብ ማእከላይን ምዕራባውን ሸነኽ ኪባ ብምምራሕ ናብ ወሽመጥ ፍሎሪዳ ገጹ ክግስግስ ከም ዝኽእል እዩ ዝእመት ዘሎ። እቲ ህበብላዊ ማዕበል ብዝፈጠሩ ስጋት ኣብ ኪባ ጥራይ ልዕሊ 180,000 ሰባት ናብ ውሑስ ከባቢ ክግዕዙ ትእዛዝ ከም እተመሓላለፈ ጸብጻባት ይሕብሩ። ቻይና ኣብ ሜትሮሎጂካውን መጽናዕቲ እትነጥፍ ተወሳኺ ሳተላይት ሎሚ 5 ሓምለ ናብ ህዋ ከም ዝለኣኸት ኣፍሊጣ። እዛ ኣብ ደቡባዊ ምዕራብ ናይቲ ሃገር ተደኪኑ ካብ ዝርከብ ማእከል ሺጃንግ ዝተለኣኸ ሳተላይት ዝተረጋገ መሳርሒታት ዝተዋደደላ ምዃና ዝሓበሩ ጸብጻባት ተፈጥሯዊ ሓደጋታት ንምግታእ ዝሕግዝ መጽናዕትታት ኣብ ምክያድ ከም እትነጥፍ ሰመዚ ጠፈራዊ ምርምር ቻይና ሓቢሮም። ቻይና ኣብ ወርሒ ሕዳር 2020 ብሓንቲ መንኮርኮር 13 ሳተላይታት ናብ ህዋ ከም ዘወንጨፈት ዝዘከሩ ጸብጻባት እዛ ሓዳስ ዝተለኣከ ሳተላይት ቻይና ማዕቢላቶ ብዘላ ሎንግ ማርች ዝተሰመየ ዝተራቐ መወንጨፍ ሮኬት ብዓወት ናብ ህዋ ዝለኣኸታ መበል 377 ሳተላይት ምዃና ይረድኡ። እዚ ጠፈራዊ ገስጋስ ንቻይና ምስተን ንጠፈራዊ ምርምር ብሕተነው ፀንሓ ሃገራት ክሰርዓ ክኢሉ ኣሎ። ቻይና ናይ ገዛእ ርእሳ መደበር ጠፈር ኣብ ምህናፅ ከም እትርከብ ይፍለጥ። ዜና ንምፍጻም ኣርእስታት ከዘኻኽረኩም። ሎሚ ብዝተገብረ ምርመራታት 39 ዜጋታት ብኮሮና ቫይረስ ምልካፎም ክራገጽ እንከሎ 9 ድማ ተፋንዮም። ሚኒስትሪ ጥዕና ወፍሪ ብመርፍእ ዝወሃብ ክታበት ፖሊዮ 93 ሚታዊት ዕውት ምንባሩ ገሊጹ።
ኣብ ዞባ ደቡብ ኣብ ምሕደራ ስፖርት ዘተኮረ ስልጠና ተዋሂቡ ኣብ ጃፓን ብሰንኪ ሓደጋ ምህማም መሬት ልዕሊ 100 ሰባት ደሃዮም ጠፊኡ ኣብ ልዕሊ መርበባት ኩባንያ ዓለም መጥቃዕቲ ሳይበር ዘካየደ ጉጅለ ቀርሰንቲ $70 ሚልዮን መባድልቲ ክኸፈሉ ሓቲቱ ኣብ ሚያንማር ብዝተወልዐ ግጭት ብውሕዱ 25 ሰባት ከም ዝተቐትሉ ተገሊጹ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ ምሸት